Audio Jungle. ኣብ ካሊፎርኒያ ሓደ ብኮሮና ቫይረስ ዝተተሓዘ ውልቀ ሰብ ኣብ ሆስፒታል ንኻልእ ብኮሮና ቫይረስ ዝተተሓዘ ውልቀ ሰብ ከም ዝቐተለ ተገሊጹ። እቲ ወዲ 37 ዓመት ነቲ ወዲ 82 ዓመት ብናይ ኦክስጅን መትሓዚ ጀፊዑ ዝቐተሎ ኮይኑ ብገበን ቅትለትን ጽላኣትን ተኸሲሱ ኣሎ። እቲ ጀሲ ዝተባህለ ውልቀ ሰብ እቲ ሽማግለ እናጸለየ ምስ ረኣዮ ሓሪቑ ከም ዝቐተሎ ፖሊስ ገሊጹ። ኣብ ኤምባሲ ጣልያን ተዓቂቦም ዝርከቡ ሰበስልጣን ደርጊ ብኣመክሮ ክወፁ ተወሲኑ። ንኣስታት 30 ዓመታት ኣብ ውሽጢ ኤምባሲ ጣልያን ተዓቂቦም ዝርከቡ ክልተ ላዕለዎት ሰበስልጣን ደርጊ ብኣመክሮ ነጻ ክወፁ ዝወሰነ ላዕለዋይ ቤት ፍርዲ ፌደራል እዩ። ኣኽሊሉ ጸጋይ። ሎሚ መዓልቲ ነዚ ብይን ዝሃበ ላዕለዋይ ቤት ፍርዲ ፌደራል እቶም ሰበስልጣን ነበር ኣመክሮ ተዋሂቦም ካብቲ ዝርከብሉ ኤምባሲ ጣልያን ክወፁ ብድምፂ ብልጫ ከም ዝወሰነ ተገሊጹ። ኮሎኔል ብርሃኑ ባይህን ሌፍተናንት ጀነራል ኣዲስ ተድላን ዝተባህሉ ሰበስልጣናት ነበር ድሕሪ ውድቀት ስርዓት ደርጊ ኣብ ኣዲስ ኣበባ ኣብ ዝርከብ ኤምባሲ ጣልያን ንዓሰርተታት ዓመታት ፖለቲካዊ ዕቑባ ሓቲቶም ጸኒሖም እዮም። ነቲ ጉዳይ ንምርኣይ ካብ መንጎ ዝተቐመጡ ዳያኑ ሓደ ግና እቶም ሰበስልጣናት ነበር ብይኖም ተቐቢሎም መቕጻዕቶም ኣብ ቤት ማእሰርቲ ዘይሕለፉ ብምዃኖም ካብቲ ስሩዕ ናይ ኣመክሮ ስርዓት ወጻኢ ናይ ኣመክሮ ግዜኦም ከም ዝበጽሐ ብምቑጻር ክልቀቑ ምውሳን ኣብ ዝብል ዘይተሰማምዐ ከም ዝነበረ ፋና ብሮድካስቲንግ ኮርፖሬት ጸብጺቡ። ከም ጸብጻብ መራኸቢ ብዙሃን ፋና እንተኾይኑ እቲ በቲ ውሳነ ዘይተሰማምዐ ዳይና ኣብቲ ዝተዋህበ ናይ ኣመክሮ ብይን ኣፈላላዩ ሒዙ ወፂኡ ኣሎ። እዞም ኣስታት 30 ዓመታት ኣብ ውሽጢ ኤምባሲ ጣልያን ተዓቂቦም ዝርከቡ ክልተ ላዕለዎት ሰበስልጣን ደርጊ ኣብ ቀረባ እዋን ምሕረት ክግበረሎም ይኽእል እዩ ተባሂሉ ምንባሩ ይዝከር። ሰራዊት ኢህወደግ ንኣዲስ ኣበባ ቅድሚ ምቁጽጻሩ ቅድሚ ሓደ መዓልቲ ኣብቲ ኤምባሲ ተዓቂቦም ካብ መንጎ ዝነበሩ ኣርባዕተ ላዕለዎት ሰበስልጣን ደርጊ ዝኾነ ብርሃኑ ባይህ ሚኒስትር ጉዳይ ወጻኢ፣ ሌፍተናል ጀነራል ኣዲስ ተድላ ድማ ኢታማዦር ሹም ስርዓት ደርጊ ዝነበሩ እዮም። ነዚ ጉዳይ ኣመልኪቱ ሓላፊ ሴክሬታርያት ፕሬስ ዋና ዓቃቢ ሕጊ ኣቶ ኣወል ስልጣን ቅድም ኢሉ ንቢቢሲ ኣብ ዝሃቦ ሓበሬታ ናይ ሞት ፍርዲ ተፈሪድዎም ዝጸንሑ ሰበስልጣን ደርጊ ዝነበሩ ውልቀ ሰባት እቲ ፍርዲ ንሕልፈት ክቕየር ብፕሬዚደንት እታ ሃገር ጸዲቑ እዩ ኢሉ ነይሩ። ክልቲኦም ኣብ ውሽጢ ስርዓት ደርግ ብዝነበሮም ተሳትፎ ፈጺሞምዎ ብዝተባህሉ ዝተፈላለዩ ገበናት ተኸሲሶም ናይ ሞት መቕጻዕቲ ተበይንዎም ዝነበሩ እዮም። እዞም ውልቀ ሰባት ናይ ምንቅስቓስ ገደብ ተገይርሎም ንብርክት ዝበሉ ዓመታት ዝጸንሑ ኮይኖም ብሰንኪ ዕድሚኦም ብዝተፈላለዩ ሕማማት ስለ ዝተጠቕዑ ብናጻ ክወፁ ሓሳብ ከም ዝቐረበ ኣቶ ኣወል ተዛሪቡ። ሰራዊት ኢህወደግ ኣዲስ ኣበባ ንምእታው ሓደ ሰሙን ክተርፎ እንከሎ ፕሬዚደንት መንግስቱ ሃይለማርያም ስልጣኑ ገዲፉ ናብ ዚምባብዌ ምስ ሃደመ ድሕሪ ሓደ ሰሙን እዮም እዞም ሰበስልጣን ናብ ኤምባሲ ጣልያን ኣትዮም። ዩኒቨርሲቲ ወላይታ ሰዶ ቅጥዒ ዝሰኣነ ዝበሎ ኣከዳድናን ኣሰራርሓ ጸጉርን ተምሃሮ ካብ 13 ታሕሳስ ጀሚሩ ከም ዘየተኣናግድ ገሊጹ። በዚ መሰረት ዝኾነ ተምሃራይ ይኹን ሰራሕተኛ እቲ ዩኒቨርሲቲ ጸጉሩ ከንውሕ ኮነ ተባሂሉ ዝተቐደደ ክዳውንቲ ክኽደን ከምኡ እውን ሓያል ጨና ዘለዎም ቅብኣታትን ጨናን ክገብር ከም ዘይፍቀድን ነዚ ዘይፍጽም ድማ ስጉምቲ ከም ዝውሰድ እውን ተገሊጹ። እቲ ዩኒቨርሲቲ ንምንታይ ኣብዚ ውሳነ ክበጽሕ ክኢሉ ክንብል ንፕሬዚደንት እቲ ዩኒቨርሲቲ ፕሮፌሰር ታከለ ታደሰ ሓቲትናዮ። ሁላችንም ለዚች ሀገር ኃላፊነት ስላለብን ኩላትና ነዚ ሃገር ሓላፍነት ስለ ዘለና ጽቡቕ ስነ ምግባር ዘለዎ ነብሱን ንኻልኦትን ዘኽብር ትውልዲ ናይ ምፍራይ ስራሕ ዓብዪ ትኹረት ስለ ዝተዋህቦ ካብኡ ድማ ሓደ ከም መዐቀኒ ዝተቐመጠ ጽቡቕ ኣከዳድናን ናይ ውልቀ ጽሬትን ትኹረት ዝገበረ ናይ ውሽጢ ለውጢ ኣሰራርሓ መምርሒ ኣዳሊና ኢና ንሰርሕ ዘለና። ሸበጥ ጌርካ ናብ ናይ ሕክምና ክፍሊ ምእታው ኣይፍቀድን፣ ምኽንያቱ ረኽሲ ንምክልኻል እዩ። ካልእ ኣብ ጸጉርኻ ሓመድን ኣቦራን ተሰኪምካ ሰብ ክትሕክም ኣይትኽእልን። ስረኻ ትሒትካን ዝተቐደደ ተኸዲንካን ከመይ ጌርካ ንሓረስታይ ምስልጣንን ምንቃሕን ይከኣል? ኣብ ካፍቴርያ ሸበጥ ዝገበረ፣ ስሪኡ ዝተቐደደ፣ ቤተሰቡ፣ ሽማግለታት፣ መምህራኑን ትካላት ሃይማኖትን ዘየኽብር ንምንታይ ጸጉሩ ይፈትል? ኢትዮጵያ ናይ ባዕላ ዝኾነ መንነት እናሃለዋ ወላይታ ዩኒቨርሲቲ እውን ናይ ባዕሉ ዝኾነ መንነት ዘለዎ እዩ። ናይ ካልኦት ኣይግድሰንን። ወላይታ ዩኒቨርሲቲ ብናይ ባዕሉ መምርሒ እምበር ንኣርባ ምንጭ ዩኒቨርሲቲ ወይ ኣዲስ ኣበባ ዩኒቨርሲቲ ዋሕስ ጸዊዑ ኣይተጣየሸን። ብተወሳኺ እተን ዩኒቨርሲቲታት ትኹረት ገይረን ክሰርሓሉ ዝተነገረን ህንጸት ስነ ምግባር፣ ሃገር በቆል ፍልጠት ምስ ዘመናዊ ትምህርቲ ምጥዕዓምን እዩ። ሃገር በቆል ፍልጠት ማለት ሃይማኖት፣ ባህሊ፣ ቋንቋን ታሪኽን ዘለና ህዝቢ ኢና። ባህል አለን፣ ቋንቋ፣ ታሪክ ያለን ህዝቦች ነን። ኣብ ቻይና ልዕሊ ፍርቂ ካብ በጽሕታት ወይ እውን ልዕሊ ፍርቂ ቢልዮን ሰባት ጠገለ ዝሰኣነ ክብደት ከም ዘለዎም ብመጽናዕቲ ተረጋጊጹ። ኣብ 2002 ኣብ ዝተገብረ ተመሳሳሊ መጽናዕቲ 29 ሚእታዊት ካብ በጽሕታት ቻይና ሚዛኖም ልዕሊ ንቡር ምንባሩን ሕጂ ግን ናብ ልዕሊ 50 ሚእታዊት ምድያቡን ኣሻቒሉ ይርከብ። ቻይና ኣብ ዝሓለፈ ዓሰርተታት ዓመታት ተመዝግቦ ብዘላ ቅልጡፍ ቁጠባዊ ዕቤት ህዝባ ኣገባብ ኣነባብርኡ ከም ዝተቐየረ እዩ እቲ መጽናዕቲ ዘብርህ። ትዊተር ንትራምፕ ኣብ ትዊተር ዝስዕብዎ 33 ሚልዮን ሰባት ንሓዱሽ ተመራጺ ፕሬዚደንት ጆ ባይደን ኣየውርሶን ኢሉ። እቲ ኩባንያ ትራምፕ ድሕሪ ሒደት መዓልታት ካብ ስልጣኑ ኣብ ዝወርደሉ እዋን ፕሬዚደንት ብምዃኑ ጥራይ ኣብ ትዊተር ዝረኸቦ ዝናን ብዝሒ ተኸተልትን እዩ ንባይደን ከም ዘየውርሶ ዘፍለጠ። ተኸተልቲ ትራምፕ ካብቲ ገጽ ሙሉእ ብሙሉእ ምስ ተሰረዙ ጆ ባይደን ካብ ባዶ ሓደሽቲ ተኸተልቲ ምፍራይ ክጅምር ከም ዝግበር ትዊተር ሓቢሩ ኣሎ። ብሪጣንያ ዋላ ካብ ደንበ ኣውሮጳዊ ሕብረት ድሕሪ ምውፅኣ እተፍርዮም ምግብን ኣትክልትን ሃገራት ኣውሮጳዊ ሕብረት ክቕበልኦም ኣብ ስምምዕ ከም ዝተበጽሐ መንግስቲ ብሪጣንያ ንኣውፈርቲ ሕርሻዊ ኢንዱስትሪ ገሊጹሎም። ብሪጣንያ ናብ ሃገራት ኣውሮጳዊ ሕብረት ሰደድ ንኽትገብር ፍሉይ ፍቓድ ክወሃብ ኣለዎ። እቲ ፍቓድ ብደብዳበ ዝስነ ኮይኑ ኣውሮጳዊ ሕብረት ሰኑይ ነቲ ፍቓድ ዝሓዘ ደብዳበ ንብሪጣንያ ክህባ እዩ። እቲ ፍቓድ ኸኣ ካብ 1 ጥሪ 2021 ጀሚሩ ተግባራዊ ክኸውን እዩ። ኣብ ክልል ቤኒሻንጉል ዞባ መተከል ናብ ረቡዕ ኣብ ዘውግሐ ለይቲ ኣብ ልዕሊ ሰላማውያን ሰባት ብዝተፈጸመ መጥቃዕቲ ልዕሊ 100 ሰባት ከም ዝተቐተሉ ኮሚሽን ሰብኣዊ መሰላት ኢትዮጵያን ኣምነስቲ ኢንተርናሽናልን ገሊጾም። ቢቢሲ እውን ኣብቲ ቦታ ዝነበሩ ናይ ዓይኒ መሰኻኽር ከምኡውን ኣብ ሆስፒታል ዝሰርሑ ሰብ ሞያ ጥዕና ብምዝርራብ 120 ሰባት ከም ዝተቐተሉን ካልኦት ብዙሓት ሰባት ከኣ ከም ዝተጎድኡን ከረጋግጽ ክኢሉ ኣሎ። ኮሚሽን ሰብኣዊ መሰላት ኢትዮጵያ ኣብ ዝሃቦ መግለጺ ኣብቲ ክልል ሰብኣዊ መሰላት ኣዝዩ ይጠሓስ ከም ዘሎ ዘርኢ እዩ። ኣምነስቲ ኢንተርናሽናል ብወገኑ ኣብ ቤኒሻንጉል ጉሙዝ ዝተቐትሉ ሰባት ኣመልኪቱ ኣብ ዘውፅኦ መግለጺ ኣዝዩ ዘስካሕክሕ ቅትለት እዩ። ኣብቲ ክልል ዝነብሩ ኣምሓሩ፣ ኦሮሞን ሺናሻን ዒላማ ዝገበረ ድማ እዩ ኢሉ። ቢቢሲ ኣብታ መጥቃዕቲ ዝተፈጸመላ በኩጂ ዝተባህለት ቀበሌ 10 ኣባላት ስድሮኦም ንዝሰኣኑ ሓደ ወላዲ ቆሲሎም ካብ ዝሕከሙሉ ዘለዉ ሆስፒታል ቡለን ከዘራርቦም ክኢሉ ኣሎ። የተገደሉ ባለቤቴ አምስት ሴት ልጆች፣ አራት ወንድ ልጆች። በዓልቲ ቤተይ ሓሙሽተ ኣዋልድን ኣርባዕተ ተባዕትዮን ደቀይ ብሓፈሻ 10 ኣባላት ስድራይ ተቐቲሎም። ሓንቲ ኣብ ካሊእ ቦታ ዝነበረት ጓለይ ጥራያ ብህይወት ተሪፋ ዘላ። ንግሆ ካብ ድቃስ ምስ ተሳእና ተኹሲ ሰሚዕና። ሽዑ ክንሃድም ሓሲብና፣ ግን ነቲ ገዛውቲ ብምኽባብ ማዕጾታት እናሰበሩ ይቐትሉ ስለ ዝነበሩ ዋላ ሓደ ሰብ ክሃድም ኣይከኣለን። ነቶም ክሃድሙ ዝፈተኑ እውን እናጎየዩ ይኸብዎምን ይሃድንዎምን ነይሮም። ኣነ ንባዕለይ ንበዓልቲ ገዛይ ከይወቕዕዋ ክከላኸለላ ክፍትን እንከለኹ ብጥይት ወቒዖምኒ። ብድሕሪኡ ክሃድም ምስ ፈተንኩ ኣርባዕተ ካብቶም ዕጡቓት ደድሕረይ ስዒቦምኒ። ብዙሕ ምስ ተጓየና ድማ ናብ ሓደ ዓሚቕ ጉድጓድ ስለ ዝወደቅኩ ዘለኹሉ ቦታ ጠፊእዎም። የኔ ቦታ አጡ። ገለ ካብቶም ነቲ መጥቃዕቲ ዝፈጸሙ ኣብዚ ከባቢና ዝፍለጡ ሰባት እዮም ዝበሉ ኣይተ በላይ፣ ዝበዝሑ ግን ወተሃደራዊ ክዳን ዝተኸደኑን ሪኦሞም ዘይፈልጡን ከም ዝኾኑ ተዛሪቦም። ኣብ ሓደ ናይ ጎረቤቶም ስድራ እውን 12 ኣባላት ከም ዝተቐተሉ ሓቢሮም። ዘዘራረብናዮ በዓል ሞያ ጥዕና ሆስፒታል ቡለን ናብቲ ሆስፒታል ቆሲሎም ካብ ዝመጹ ሰባት ተወሳኺ ሞት ከም ዘጋጠመ ሓቢሩና። ትናንትና ወደ 40 አካባቢ ገብቶ ትማሊ ኣስታት 40 ዝቆሰሉ ናብ ሆስፒታል ኣትዮም ነይሮም። ሽዑ ምስ ኣተዉ ሓንቲ ህፃን ሞይታ። ብድሕሪኡ ድማ ትማሊ ምሸት ካልኦት ክልተ ሞይቶም። ስለዚ ብሓፈሻ ቁፅሪ ዝሞቱ ሰለስተ በፂሑ ኣሎ። እቶም ዘለዉ ቁስላት ዓቕሚ ሆስፒታልና ብዝፈቕዶ ሕክምና ይግበረሎም ኣሎ። ልዕሊ ዓቕምና ናይ ዝኾነ ከባቢ 15 ሰባት ድማ ናብ ዝሓሸ ሕክምና ሪፈራል ተፃሒፉ ኣሎ። ናብ ፓዊን ባህር ዳርን ክኸዱ እዮም። ወደ ባህር ዳርም ይሄዱ አሉ። ሓላፊ ህዝባዊ ርክባት ክልል ቤኒሻንጉል ኣይተ መለሰ በየነ ቁፅሪ ናይቶም በቲ ዝተፈጸመ መጥቃዕቲ ዝሞቱ ገና ይጻረይ ከም ዘሎ ብምሕባር ኣብ ልዕሊ ነቲ መጥቃዕቲ ዝፈጸሙ ስጉምቲ ይውሰድ ኣሎ ኢሉ። ባለን መረጃ ከ100 በላይ የሚሆኑ ክሳብ ሕጂ ዝረኸብናዮ መረዳእታ ከም ዘመልክቶ ልዕሊ 100 ሰባት እዮም ተቐቲሎም። ብዙሓት ከም ዝቆሰሉን ኣብ ልዕሊ ንብረት ዕንወት ከም ዘጋጠመን ሓበሬታ ኣለና። እቲ ትኽክለኛ ዝኾነ ቁፅሪ ንምፍላጥ ግን ሕጂ እውን ምፅራይ ይካየድ ኣሎ። ኣብቲ ጉዳይ ኢዶም ሓዊሶም ብዝብል ዝተጠርጠሩ ላዕለዎት ሰብ መዚ ክልልን ፌደራልን ኣብ ቀይዲ ኣትዮም ኣለዉ። ነቶም መጥቃዕቲ ዝፈጸሙ ጸረ ሰላም ሓይልታት ንሓዋሩ ንምድምሳስ ከኣ ካብ ትማሊ ጀሚሩ ኣብ ልዕሊኦም ስጉምቲ ይውሰድ ኣሎ። ትማሊ እቲ መጥቃዕቲ ካብ ዝተፈጸመሉ ሰዓት ጀሚሩ ኣብ ቀበሌ በቁጂ ብዝነበረ ውግእ 42 ዕጡቓት ሸፋቱ ተደምሲሶም ኣለዉ። ዝጥቀሙሎም ዝነበሩ ዕጥቅታት ኣብ ቁፅፅር ኣትዮም ኣለዉ። ሕጂ እውን እቲ ስጉምቲ ብሰፊሕ ዝቕፅለሉ ኩነታት እዩ ዘሎ። ያለበት ሁኔታዎች አሉ። ቀዳማይ ሚኒስትር ኣብይ ኣሕመድ ብዛዕባ እቲ ቅትለት ኣመልኪቱ ኣብ ትዊተር ኣብ ዝጸሓፎ መግለጺ፣ ኣብ ክልል ቤኒሻንጉል ዞባ መተከል ዝፍጸም ዘሎ ጭፍጨፋ ኣዝዩ ዘሕዝን እዩ። ኣብ ልዕሊ ወገንና ዝተፈጸመ ዘይሰብኣዊ ተግባራት ኣዚና ኢና ሓዚና። ነቲ ጸገም ብዝተፈላለየ መገዲ ንምፍትሑ ዝገበርናዮ ጻዕሪ ክንዲ እቲ ዘድሊ ውጽኢት ከምጽእ ኣይከኣለን ኢሉ። ኣብ ዝሓለፈ ሰሙን ኣብ ውሱናት ከባቢታት ትግራይ ኣብ ዝርከባ ሆስፒታላትን ትካላት ጥዕናን ዑደት ዝገበሩ ሰብ ሞያ ቢሮ ሓለዋ ጥዕና ክልል ትግራይ ኣብተን ትካላት ዘረፋ ከም ዝተፈጸመን መብዛሕትአን ግልጋሎት ይህባ ከም ዘየለዋን ይገልጹ። ካብቶም ኣብ ዝሓለፈ ሰሙን ንገለ ሆስፒታላት ዝተዓዘቡ ሰብ ሞያ ዝኾነ ኣብ ቢሮ ጥዕና ክልል ትግራይ ኣብ ምሕካምን ክንክንን ሕማማት ዝሰርሕ ዶክተር ቴዎድሮስ ጎበዛይ ትዕዝብቱ ንቢቢሲ ኣካፊሉ ኣሎ። ውቕሮ ምስ ረኣና መጀመርያ ያው ተዘሪፉ ነይሩ። መከላከያ ምስ ኣተየ ተዘራሪቦም መከላከያ CBC እና ኬሚስትሪ ዝበሃል ማሽን ኣሎ መሊሶሞ ማለት እዩ። ካልኦት ግን ብናይ ቴሌ ገለ ዝነበረ ጥራይ ኣይመለሱን። እሱ ተፃዒኖም መፂኦም። ኣምቡላንሳት ገለ ግን ኣይረኸብናን። ኣብ ዓዲግራት ተፃዒኑ ከም ዝኸደ እዩ ተነጊርና። ግን ያው መን ወሲድወን ብዓይኒ ዝርአ ጥራይ እዩ ዝፈልጦ። ዘለዉ ሕሙማን እውን ሪፈር ዘድልዮም ኣለዉ። መጥባሕቲ ገለገለ ተገይርሎም ንመቐለ ክመፁ ዝግባእ በዓል ሞያ ዓጂብዎን ድዩ ክመፅእ ዝግባእ ምስ ኣምቡላንስ ናይ ኣምቡላንስ ችግር እውን እቲ በዓል ሞያ እውን ኣየሓለፈን ማለት እዩ። ናብ ሽዱሽተ ነርስ፣ ኣርባዕተ ሓኻይም፣ GP ማለት እዩ፣ ስፔሻሊስት ሰርጅን እውን ኣግኒና ኢና ማለት እዩ። እሶም ጥራይ ኮይኖም ኣብኡ እዮም ምግቢ ባዕሎም እዮም ዝስንክቱ። እቲ ሕሙም ለ ንባዕሎም ለ ማለት እዩ። ጀነሬተር መብራህቲ ጠፊኣ እያ ዝጥቀሙላ። ንመጥባሕቲ ተድሊ ተላ ዝተወሰነ ናፍጣ ዘለዎም ይውልዕዋ፣ መጥባሕቲ ምስ ሰርሑ የጥፍእዋ ማለት እዩ። ልዕሊ 30 መጥባሕቲ ሰሪሖም እዮም። ልዕሊ 200 ወሊድ ግልጋሎት ክወሃብ ገይሮም እዮም። ከምዞም ዝሓመሙ ዝቆሰሎ ኢመርጀንሲ ዝፀንሑ እውን ናብ 513 ዝኾኑ እዞም ዝተወሰኑ ስታፋት ከምኡ ዓይነት ግልጋሎት ምሃብ ተኽኢሉ እዩ ማለት እዩ። ኣብቲ ከተማ እውን ያው ተወቂዖም ዝነበሩ ሲቪልያን ንሕና እኳ ኣብቲ ግዜ ናብ 20 ገለን ኣከባቢ ኣግኒና ኢና። እሶም ለ ሰርቪስ የግንዩ ኣለዉ ማለት እዩ። ናይ ዓፅሚ ሓኪም መቐለ ክሪኦም እናተገበአ ያው ሪፈር ዘይተባሃሉ ኣብኡ ጥራይ ዝፀንሑ እኒኦ ማለት እዩ። እናመፃና እናሃለና እውን ኣምቡላንስ ኣብ ነጋሽ ኣከባቢ እውን ሙሉ ለሙሉ ጥዕና ጣብያ ርኢና ነርና። ናይ ነጋሽ ሆስፒታል ተወቂዑ እዩ። ኣብኡ ዝነበረት ኣምቡላንስ እውን ካብ ጥቕሚ ውፂ እያ ኮይና፣ ብጥይት እያ ተወቂዓ፣ ብመድፍዕ ድያ ኣይፍለጥን፣ ብቹ ተሰባቢራ እያ ዘላ ማለት እዩ። ናይ ፍሮይኒ ወይ ከዓ ስንቃጣ ዝበሃል ብተለምዶ ናይ ፍሮይኒ መባእታዊ ሆስፒታል እውን ርኢና ነርና ኣብ ማልሳ። እሱ ለ ካብ ጥቕሚ ወፃኢ እዩ ማለት ተዘሪፉ እዩ ሙሉ ለሙሉ። ምንም ዝተረፈ ነገር የለን። ወንበር የላ፣ ገለ የላ። እቲ መድሓኒት ጥራይ ኣግኒናዮ፣ እሱ ለ ኣብቲ መረባ ተበቲኑ ማለት እዩ። ካብኡ ካልኦት ጥዕና ጣብያታት ምንም ግልጋሎት ኣይህባን ዘለዋ ኣብቲ መንገዲ ዘግኒናየን። ኣብ መቐለ ጥራይ እዩ ሪሌቲቭሊ ዝሓሸ እምበር ውቕሮ እውን ዓፅዮም እዮም ነይሮም። ብምኽንያት እቲ ኲናት ዝበጽሐ ጉድኣት ከቢድ ከም ዝኾነ ዝገልጽ ዶክተር ቴዎድሮስ ጎበዛይ፣ እቲ ተፈጢሩ ዘሎ ኩነታት ብተወሳኺ ኣብ ጥዕና ተዋልዶን ምክልኻል ካልኦት ሕማማትን እውን ዓብዪ ጸገም ይፈጥር ከም ዘሎ ተዛሪቡ። ገዛ ወሊድ እንድሕር ሃልዩ ያው ምስኡ እውን ሞት ኣሎ ማለት እዩ። ኣብ መቐለ ከይቀረየ ኣብ ከይሓ ከባቢ ሕዚ እቲ ብቕርቲ ማል ድዩ ቅድሚ ሰለስተ ኣርባዕተ መዓልቲ ናይ ልሞተት ኣዶ ነይራ። ኣብኡ ጥዕና ጣብያ ተዓፅዩ፣ ኣብ ጥቓ ጥዕና ጣብያ ገዛ ኮይኑ ግልጋሎት ተግኒ ስለ ዘይከኣለት ልሞተት ማለት እዩ። ሓደ እሱ እዩ ዘሕስበና። እቲ ናይ ኣምቡላንሳት ስራሕቲ እውን ያው ብዝተኻእለ መጠን እተን ዘለዋ እውን ውሑዳት እየን ዝኾና፣ ካበይን ተባሂሉ ክጅምር ከም ዘለዎ እዩ። ስልኪ እውን የለን፣ ደዊለን እውን ከይኸዳ ናብ ጥዕና ጣብያ ማለት እዩ። በፋጣኝ ክፍታሕ ዘሎ ናይ ስልክና ናይ ኣምቡላንስ ጉዳይ ሓደ። ክታበት ዝምልከት ያው ከም ትፈልጦ እቲ ናይ ክታበት ኮልድ ቼን ሲስተም ሜንቴን ክግበር ኣለዎ ማለት እንድሕር መብራህቲ ጠፊኣ ፍሪጅ ቴሌ ጸኒሑ ይበላሸ ብምሉእ ብምሉእ እና ኣብ ኩሉ ትግራይ ኢንክሉዲንግ ኣብ መቐለ ካብ ጥቕሚ ውጪ ኮይኑ ዘሎ እቲ ክታበት ማለት እዩ። ብተመሳሳሊ ግልጋሎታት ባንኪ ብዘይምህላዉ በጀት ዘለወን ትካላት ጥዕና መድሓኒትን ካልኦት ቀረባትን ክረኽባ ከም ዘይከኣላን ኣብ ካልእ ከባቢ ዘለዋ ማእከላት ጥዕና ተበጻሕነት ክረጋገጽ ከም ዝግባእ ዶክተር ቴድሮስ ጎበዛይ ተዛሪቡ።